ንረቡዕ 2 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ዕጥቃዊ ቃልሲ መማረፂ እዩ ዝብል መርገፂ የብልናን ክብል ብጌታቸው ረዳ ዝምራሕ ክንፊ ህወሓት ገሊጹ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ሎሚ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሳልቫኪር ማያርዲት ኣብጺሑ። ፑቲን ኣብ ታሪኽ ሩስያ ዝዓበየ ጻውዒት ምልመላ ወታደራት ገይሩ። ሕሜቲ ስትራቴጂካዊ ምንስሓብ ከም ዝገበሩን ብመስተንክር ዳግማይ ከም ዝምለሱን ገሊጹ። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ዕጥቃዊ ቃልሲ መማረፂ እዩ ዝብል መርገፂ የብልናን ክብል ብጌታቸው ረዳ ዝምራሕ ክንፊ ህወሓት ገሊጹ። ፕሬዚደንት እቲ ግዝያዊ ምምሕዳር ኣቶ ጌታቸው ረዳ ቅድሚ ክልተ ሰሙን ኣብ ዝገበሮ ቃለ መሕትት፣ ቀዳማይ ሚኒስትር ኣብይ ኣሕመድ ብስራሕ ስለ ዝጸዋዓኒ እየ ንኣዲስ ኣበባ መፂአ እምበር ኣይሃደምኩን፣ ስርሐይ ምስ ወዳእኩ ናብ መቐለ ክምለስ እየ ኢሉ ነይሩ። ዝሓለፈ 8 መጋቢት 2025 ብመሰረት ውዕል ፕሪቶርያ ዝተመስረተ 2 ዓመቱ ዝደፈነ ግዝያዊ ምምሕዳር ትግራይ ኣብ መንጎ ህወሓት ብዝተፈጥረ ምምቕቓል ኣብታ ክልል ናይ ስልጣን ሃጓፍን ቅልውላውን ፈጢሩ ኣሎ። እንተኾነ ከምቲ ዝበሎ ኣይተመልሰን፣ ካብቲ ውግእ የንጸላልዎ ስለ ዘሎ ኣቓልቦ ክወሃቦ ኣለዎ ብዝብል ጽሑፍ ንማሕበረሰብ ዓለም ዝተማሕጸነ ጀነራል ጻድቃን ገብረትንሳኤን እውን ደሃዩ ኣይተሰምዐን። ካልኦት ምስ ጌታቸው ረዳ ኮይኖም ንግዝያዊ ምምሕዳር ትግራይ ዝመርሑ ዝነበሩ ሓለፍቲ እውን ናብ ኣዲስ ኣበባ ከም ዝኸዱ ምንጭታት ይጠቕሱ። ኣቶ ጌታቸው ረዳ ናብ ኣዲስ ኣበባ ምስ ከደ ዝበዝሑ ኣባላት እቲ ግዝያዊ ምምሕዳር ሃለዋቶም ኣብ ምንታይ ኩነታት ከም ዘሎ ዝተሓተቱ፣ ንድሕነቶም ሽሞም ክጠቕሱ ዘይደለዩ ላዕለዎት ሓላፊ እቲ ግዝያዊ ምምሕዳር ኣብ ወረዳን ጣብያን ዝርከቡ ኣመሓደርቲ ጸቕጢ እውን እንተለዎም ኣብ ከባቢኦም ከም ዝርከቡ፣ መብዛሕትኦም ኣባላት ካቢኔ ድማ ኣብ መቐለ ኣብ ስርሖም ከም ዘለዉ እዮም ዝገልጹ። እቲ ካብ ካቢኔ ግዝያዊ ምምሕዳር ትግራይ ወፂኡ ዘሎ ስልጣን ላዕለዎት ኣዘዝቲ ሰራዊት ሓይሊ ኮር ንላዕሊ ነቲ ፖለቲካዊ ስልጣን ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ከም ዘረከበ እዩ ዝንገር። እቲ በቲ ሓደ ክፋል ህወሓትን ላዕለዎት ናይ ኮር ኣዘዝትን ዝተወስደ ስጉምቲ ዕልዋ መንግስቲ ይብል። እዚ ክንፊ ነቲ ዕልዋ ኢሉ ዝጸውዖ ስጉምቲ ዝወስደሉ ምኽንያት ምስ መንግስቲ ፌደራል ንምድርዳር የኽእለኒ እዩ ክብል ካብ ዝብል ጉጉይ ቅማረ ከም ዝጀመረ ዝገልጽ እቲ ሓላፊ፣ ካብ ስምምዕ ፕሪቶርያ ወጻኢ ይንቀሳቐሱ ከም ዘለዉ ጠቒሱ። እቶም ነቲ ብውዕል ፕሪቶርያ ዝቖመ መንግስቲ ክምእዝዙ ዝግብኦም ዝነበሩ ወታደራዊ መራሕቲ እውን ብተመሳሳሊ ካብ ተልእኾኦም ወጻኢ ፖለቲካዊ ስልጣን ንሓደ ፖለቲካዊ ጉጅለ ከረክቡ ሓይሊ ምጥቃሞም ዘይሕጋዊ ተግባር እዩ ክብል ገሊጹ። ጉጅለ ዶክተር ደብረጽዮን ገብረ ሚካኤል ነቶም ኣብ ስልጣን ዝነበሩ ንውዕል ፕሪቶርያን ከም ዘፍረስዎን ከም መጋበርያ መንግስቲ ፌደራል ከም ዝኾኑ እዮም ዝኸስዎም። እዚ ክንፊ ህወሓት ኣብ ትግራይ ብዘይካ ናብ ክልል ኣብያተ ዕዮታት ኩሎም ናይ መንግስቲ መሓውራት ከም ዝተቖጻጸረ ዝገልጽ ሓላፊ በዓል መዚ ምቁጽጻር መድሓኒትን ትካላትን ሕክምናን ትግራይ ኣቶ ጠዓመ ኣርዓዶም ብወገኑ፣ እቲ ጉጅለ እናበለ ዝጽውዖ ሓይሊ ካቢኔ ሓለፍቲ ዘይቀየረሉ ምኽንያት ካብቶም ነቲ ናይ ፕሪቶርያ ውዕል ዝፈረሙ ኣካላት ኩነኔ ከየጋጥሞ እዩ እምበር ከይቆጻጸር ዝኸልከሎ ሓይሊ የለን ይብል። ካብ ድሕሪ ኲናት ትግራይ ክረዳድኡ ስለ ዘይከኣሉ ናብ ክልተ ዝተመቐሉ መራሕቲ ህወሓት ነንባዕሎም ክካሰሱ ካብ ዝጅምሩ ልዕሊ ሓደ ዓመት ኮይንዎም ኣሎ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ሎሚ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሳልቫኪር ማያርዲት ኣብጺሑ። ብኣማኻሪ ፕሬዚደንት የማነ ገብረኣብ ዝምራሕ ልኡኽ ኤርትራ ሎሚ ኣብ ሰዓታት ንግሆ ኣብ ጁባ ምስ ፕሬዚደንት ሳልቫኪር ማያርዲት ተራኺቡ። ኤርትራ ምስ ህዝብን መንግስትን ደቡብ ሱዳን ንነዊሕ እዋን ዝጸንሓ ምትሕግጋዝ ዘረጋገጸ መልእኽቲ ካብ ፕሬዚደንት ኢሳያስ ኣፈወርቂ ኣመሓላሊፉ። ልኡኽ መንግስቲ ኤርትራ ነቲ ኣብዚ እዋን ኣብ ጥርዚ በጺሑ ዝርከብ ፖለቲካውን ጸጥታውን ወጥሪ ደቡብ ሱዳን ዘህድእ ስጉምታት ክወስድ ትጽቢት ይግበር። ብተመሳሳሊ ዜና፣ ኣምባሳደር ሶፊያ ተስፋማርያም ኣቦ ወንበር ሕብረት ኣፍሪቃ ኣብ ውድብ ሕቡራት ሃገራት ናይ ወርሒ ሚያዝያ ብምዃን ተመዚዛ። ቋሚት ተወካሊት ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም ናይ ወርሒ ሚያዝያ ኣቦ ወንበር ሕብረት ኣፍሪቃ ኣብ ውድብ ሕቡራት ሃገራት ካብ ኣምባሳደር ኢኳቶሪያል ጊኒ ተቐቢላ። ፑቲን ኣብ ታሪኽ ሩስያ ዝዓበየ ጻውዒት ምልመላ ወታደራት ገይሩ። ፕሬዚደንት ቭላድሚር ፑቲን ዕድሚኦም ካብ 18 ክሳብ 30 ዓመት ዝኾኑ 160,000 ደቂ ተባዕትዮ ናብ ሰራዊት ክጽንበሩ ጸዊዑ። እዚ ካብ 2011 ዓመተ ምህረት ንደሓር ዝቐርብ ዘሎ ጻውዒት ወታደራዊ ኣገልግሎት ኮይኑ፣ እታ ሃገር ብዝሒ ኣባላት ሰራዊታ ንምስፋሕ ቆሪጻ ተላዒላ ኣላ። እዚ ንሓደ ዓመት ዝጸንሕ ወታደራዊ ኣገልግሎት ፑቲን ቅድሚ ሒደት ኣዋርሕ ሩስያ ሓፈሻዊ ብዝሒ ወታደራታ ኣሐይላ ናብ ኣስታት 2.39 ሚልዮን ክተብጽሖ ኣለዋ ኢሉ ነይሩ። ቁጽሪ ንጡፋት ኣገልገልቲ ድማ ናብ 1.5 ሚልዮን ክትውስኽ ከም ዘለዋ ገሊጹ ነይሩ። እዚ ማለት ድማ ኣብ ዝቕጽሉ 3 ዓመታት ቁጽሪ ሰራዊት እታ ሃገር ብ180,000 ክውስኽ እዩ። ምክትል ኣድሚራል ቭላድሚር ቲሲሚልያንስኪ፣ እቶም ሓደስቲ ወታደራት ሩስያ ፍሉይ ወታደራዊ ስርሒት ኢላ ናብ እትጽውዖ ኣብ ዩክሬን ዝግበር ዘሎ ውግእ ከም ዘይለኣኹ ገሊጹ። ይኹን እምበር፣ ሓደሽቲ ዕሉማት ኣብ ደቡባዊ ዞባታት ሩስያ ብዝተኻየደ ውግእ ከም ዝተቐተሉን ኣብ መጀመርታ ኣዋርሕ ናይቲ ምሉእ ኲናት ዩክሬን ክዋግኡ ከም ዝተላእኹን ጸብጻባት የቕርቡ። እዚ ሕጂ ኣሜሪካ ምቁራጽ ተኹሲ ክግበር ንክልቲኤን ሃገራት ትሽምግል ከም ዘላ ዝፍለጥ ኮይኑ፣ ትማሊ ሰሉስ ዩክሬን ኣብ ደቡባዊ ከተማ ከርሰን ኣብ ዝርከብ መሳለጢ ሓይሊ ኤሌክትሪክ ሩስያ ብዘካየደቶ መጥቃዕቲ 45,000 ሰባት ኣገልግሎት ኤሌክትሪክ ከም ዝሰኣኑ ገሊጻ። ሩስያ ምስ ዩክሬን ብሽምግልና ኣሜሪካ ዝተገበረ ሙሉእ ብሙሉእ ተኹሲ ደው ምባል እኳ እንተነጸገቶ፣ ኣብ ልዕሊ መሳለጥያታት ጸዓት ዩክሬን መጥቃዕቲ ምፍጻም ደው ከተብል ከም ዝተሰማምዐት ትገልጽ። ሞስኮ ንውዕላት ናይቲ ስምምዕ ከም ዝጠሓሰት ንምኽሓድ ኣብ ትገብሮ ርኡይ ፈተነ፣ ሰበ ስልጣን ሩስያ ንፑቲን ሰብ ኣልቦ ነፈርቲ ዩክሬን መጥቃዕቲ ከም ዝፈጸማ ገሊጾም። ሩስያ ኣብዚ ሕጂ እዋን ዘቕረበቶ ጻውዒት ወታደራት ካብ 2024 ዝቐረበ ተመሳሳሊ ጻውዒት ብ10,000 ይዛይድ። ካብ መጀመርታ ዝሓለፈ ዓመት ጀሚሩ ዕድመ ናብ ወታደራዊ ኣገልግሎት ክኣትዉ ጻውዒት ዝቐርበሎም መንእሰያት ካብ 27 ናብ 30 ዓብዩ ኣሎ። ከምኡውን ካብቲ ብፖስታ ዝቐርብ ጻውዒት ብተወሳኺ፣ መንእሰያት ሩስያ ኣብ መርበብ ሓበሬታ ኣገልግሎት መንግስቲ ጉስጓሳዊ ሓበሬታታት ከቕርበሎም እዩ። ኣብ ሞስኮ ድሮ ብ1 ሚያዝያ ብመንገዲ መርበብ ሓበሬታ mos.ru ሲቲ ጻውዒት ከም ዝተላእኸ ጸብጻባት የመልክቱ። ብዙሓት ሩስያውያን ግን ኣማራጺ ሲቪላዊ ኣገልግሎት ብምውሳድ ካብቲ ሰራዊት ንምህዳም ይጽዕሩ ኣለዉ። ጠበቓ ሰብኣዊ መሰላት ቲሞፊ ቫስኪን ካብ ምጅማር ኲናት ኣትሒዙ ኩሉ ሓድሽ ጻውዒት ሎተሪ ከም ዝመሰለ ብምግላጽ፣ ሰበ ስልጣን ሓድሽ መልክዕ ምምላእ ሰራዊት ሒዞም ይመጹ ኣለዉ ኢሉ ኣጠንቂቑ እዩ። ሩስያ ካብቲ ኣብ ዓመት ክልተ ግዜ ትገብሮ ጻውዒት ወታደራዊ ኣገልግሎት ብዝሰገረ ንብዙሓት ደቂ ተባዕትዮ ወታደራት መልሚላን ካብ ሰሜን ኮርያ ኣሽሓት ወታደራት ኣምጺኣን እያ። ሞስኮ ኣብ ዩክሬን ንዘጋጠማ ሰፊሕ ክሳራ ምላሽ ክትህብ ተገዲዳ ኣላ። ልዕሊ 100,000 ወታደራት ኣብ ዩክሬን ከም ዝተቐተሉን እቲ ኣሃዝ ልዕሊ ዕጽፊ ክኸውን ይኽእል እዩ ዝብል ጸብጻባት የመላኽቱ። ፑቲን ኣብ ለካቲት 2022 ንዩክሬን ንምሓዝ ሰራዊት ካብ ዝእዝዝ ንደሓር ሰለስተ ግዜ ብዝሒ ወታደራዊ ሓይሊ ኣዕብዩ ኣሎ። ሚኒስትሪ ምክልኻል ሩስያ ብታሕሳስ 2023 ዝተገበረ ወሰኽ ወታደራዊ ሓይሊ ምስቲ ካብ ክልቲኡ ኲናት ዩክሬንን ቀጻሊ ምስፍሕፋሕ ኔቶን ንዝመጽእ ዓቢ ስግኣታት ኣተሓሒዝዎ እዩ። ሄሜቲ ስትራቴጂካዊ ምንስሓብ ከም ዝገበረን ብመስተንክር ዳግማይ ከም ዝምለሱን ገሊጹ። ኣዛዚ ዳዕመ ሰሪዕ መሓመድ ሓምዳን ዳጋሎ ሄሜቲ ሓይልታቱ ካብ ካርቱም ስትራቴጂካዊ ምንስሓብ ከም ዘካየዱ ብምግላጽ ውግእ ክቕጽል ምዃኑ ፈኪሩ። ወሃቢ ቃል ሰራዊት ሱዳን ናቢል ዓብደላ ብወገኑ ዳዕመ ሰሪዕ ብወታደራዊ ሓይሊ ከም ዝተባረረ ብምጥቃስ ካብቲ ሒዞምዎ ዝነበሩ ክለቁ ዝኾነ ይኹን ስምምዕ ከም ዘይተገብረ ገሊጹ። ካብ ካርቱም ደቡባዊ ምዕራብ ኣብ ዝርከብ ድልዱል ጀቤል ኣውልያ ዝተቐረጸ ቪድዮ ከም ዘመልክቶ፣ ሓይልታት ዳዕመ ሰሪዕ ካብታ ን2 ዓመት ተቋጺሮማ ዝጸንሑ ከተማ ተሰሪዖም ክወጹ ከም ዝተመልከተ ሱዳን ትሪቡን ሓቢሩ። መሓመድ ሓምዳን ዳጋሎ ኣብ ቴሌግራም መርበቡ ብድምጺ ኣብ ዘስምዖ ቃል፣ እቲ ምንስሓብ መሪሕነት ዳዕመ ሰሪዕ ንዳግመ ውደባ ብሓባር ዝወሰኖ ምዃኑ ገሊጹ። ሄሜቲ ንካርቱም ምቁጽጻር ከም ዝተሳእኖ ተኣሚኑ እዩ። ኣብ ዝሓለፉ ሒደት መዓልታት ንሰራዊትና ካብ ካርቱም ናብ ኦምዱርማን ኣግዒዝናዮ ኣለና። እዚ ምንስሓብ ድሕሪ ገምጋም መሪሕነት ዝመጽእ ሓባራዊ ውሳነ ኮይኑ፣ በርቲዕናን ብመስተንክርን ዳግማይ ክንምለስ ኢና ኢሉ። እቲ ኲናት ገና ኣይተወደአን፣ ገና ኣብ መጀመርትኡ እዩ ዘሎ። ኣብ መወዳእታ ድማ ኣብ ልዕሊ እቲ ሰይጣናዊ ምንቅስቓስ ክንዕወት ኢና ክብል ድሕሪ ምፍካር፣ ካርቱም እተን 18 ግዝኣታትን ዳግማይ ኣብ ኢድና ከነእትወን ኢና ኢሉ። ምስቲ እስላማዊ ኢሉ ዝገልጾ ብኣል ኣልቡርሃን ዝምራሕ ሰራዊት ሱዳን ብዘይካ ብምቅላስ ዝኾነ ዘተ ከም ዘየካየዱ ሓቢሩ። ንድሕሪት ግልጽ ምባል ኮነ ኣብ ዋጋ ዕዳጋ ዘእቱ ከምኡውን ዘተ ዝበሃል የለን ኢሉ። ሰራዊት ሱዳን ኣብ ዝሓለፈ ሰሙን ሓይልታት ዳዕመ ሰሪዕ ካብ ካርቱም ከም ዝጸራረጎም ከም ዝገለጸ ዝዝከር ኮይኑ፣ ብድልድል ጀበል ኣውልያ ገይሮም ናብ ኦምዱርማን ገጾም ከም ዝሃደሙ ሓቢሩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።